ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ኣዝያ ኣገዳሲት እያ ክትከውን። ስዑድ ዓረብ ከም ጎረቤትና መጠን ድማ ትኸዶ ዘላ መንገዲ ኣንጻር ኣሜሪካ፣ ኣንጻር ምዕራባዊ ዓለም፣ ከምኡ ድማ ሓደሽቲ ዝምድናታት ምስ ዓበይቲ ሓያላት ከም ቻይና፣ ራሽያ ጥራይ ዘይኮነስ ኣብቲ ዞባ ናይ ማእከላይ ምብራቕ እትኸዶ ዘላ መንገዲ ኣዝዩ ኣገዳሲ፣ ንምዕባለ ድዩ ናበይ ገጹ ክኸይድ ኣብዚ ቪድዮ ክንሪኦ ኢና። እንታይ ዓይነት ስትራቴጂክ ኣላያንስ ወይ ከዓ ዝምድናታት ትፈጥር ኣላ፣ እንታይ ዓይነት ቁጠባዊ ቤዝ እዩ ዘለዋ፣ እዚ ድማ ነቲ ዞባ ብዓብዩ ከም ዓባይ ሃገር ኣብ ኣዝዩ ኣገዳሲ ሎኬሽን ምስ ተፈጥራዊ ሃብቲ ዘለዋ ሃገር እንታይ ጽልዋ ኣለዋ፣ ሓደ ብሓደ ክንሪኦ ኢና። ቨሪ ቨሪ ኢምፖርታንት ቪድዮ፣ ላይክ ግበርዋ፣ ክሳብ መወዳእታ ድማ ተኸታተልዋ ይብለኩም። መጀመርያ እቲ ኩነታት ክሳብ ክንደይ ኣገዳስነት ከም ዘለዎ በዚያ ክንጅምር ኢና። على الغرب نفس الكلام هذا نعيده بالإنجليزية. Anybody that challenges the existence of this country and this kingdom, all of us, we are projects of jihad and martyrdom. That's my message to anybody that thinks that he can threaten us. እንታይ ይብል ጸኒሑ እዚ ዓቢ ዲፕሎማት ናይ ስዑድያ እውን እንታይ ይብል ኣሎ? ብፍላይ እዚ መልእኽቲ እዚ ንምዕራባውያን ሃገራት ዘቕንዐ እዩ። ዝኾነት ሃገር ብዘየገድስ ካበይ ንህላውነትና፣ ነዚ ህላውነትን ንግስነትን ናይ ስዑድ ዓረብ ዘፍርህ ወይ ዝቀናቐን ኩልና ድልዋት ኢና ክንስዋእን ክንቃለስን ብዘስምዕ ድምፂ ብርቱዕ መልእኽቲ። እዚ ድማ ቫይራል ኮይኑ ነይሩ እዚ ቪድዮ እዚ። ምኽንያቱ ከምዚ ዓይነት ቋንቋ ብፍላይ ኣሜሪካ ብርቱዕ ሳዕቤን እቲ ስዑድያ ትኸዶ ዘላ ኮንሲኮንስ ክህልዎ እዩ ወይ ከዓ ግብረ መልሲ ክህልዎ እዩ ንዝብል ዘረባ ዝነበረ ኣብዚ ቪድዮ ክንሪኦ ኢና። So እቲ ጉዳይ ክሳብ ክንደይ ሲሪየስ ከም ዝኾነ ንኽንፈልጥ ኢለ እየ። መጀመርያ ኣብቲ ጥልቕ ዝበለ ትንተና ከይበጻና ሓፈሻዊ ኣመጻጽኣ ታሪኽ ናይ ዝምድና ስዑድያን ኣሜሪካን ክንርኢ። Something. Saudi Arabia is preparing something incredible? It would seem that the relationship between the US and the Arabian Kingdom is unshakable. As the years went by, things slowly changed. Despite long-standing cooperation and the continued presence of US military forces in the region, US foreign policy has repeatedly stumped diplomats on both sides. And apparently, the time has come and Saudi Arabia has decided to take a strong step away from its ally interests. The Arabian Kingdom is preparing to conclude an agreement with Russia. They have a long history of cooperation, especially in the military-industrial complex. But this time, the countries known as the leaders in oil production decided to shake up the black gold market in እንታይ ይብለና ኣሎ? ኣሜሪካን ስዑድያን ጽንሕ ኢልና እውን ክንሪኦ ኢና። ተሪር ዝኾነ ዝምድና ነይርወን። ካብ ሰብዓታት ዝጅምር እዩ እዚ፣ ጽንሕ ኢልና ክንሪኦ ኢና። እዚ ዝምድና እዚ ድማ ስዑድያ ነዳዲኣ ብዶላር ንኣሜሪካን ንካልኦት ሃገርን ብዶላር ንክትሸጦ፣ ከም ግብረ መልሲ ድማ ኣሜሪካ ንስዑድያ ብኩሉ ዓይነት ንነብሳ ንክትከላኸል ንሰኪሪቲ ንምሕስነታ ዘድሊ ምክልኻል ክትባ፣ እዚ ብሰራዊት ክኸውን ይኽእል፣ ኣድቫንስድ ወይ ከዓ ምዕቡል ኣፅዋራት ብምሻጥ ክኸውን ይኽእል። ስለዚ ኣዝዩ ጥቡቕ ዝምድና ሃልይዎን ስዑድ ዓረብ ድማ ቀዳመይቲ መዋፈሪትን እታ ዝዓበየት ቤዝ ናይ ገለ ካብቶም ዝዓበዩ ቤዝ ናይ ኣሜሪካ ኣብ ማእከላይ ምብራቕ፣ ቀጥታ ድማ ካብ ኤርትራ ይኹን ካብዚ ቀርኒ ኣፍሪካ ንኣፍሪካ እውን ከም መቆፃፀሪ ዝጥቀሙሉ ዓቢ ቤዝ ኮይና ፀኒሓ ኣላ። ነዚ ድማ እዩ ዝቕየር ዘሎ። እዚ ድማ ናይ ስዑድያ ናይ ኣሜሪካን ጥራይ ኣይኮነን፣ ብዙሕ ዳይመንሽንስ ወይ ከዓ ወገናት ዘለዎ እዩ። ምክንያቱ እቲ ዶላር ናይ ኣሜሪካ ፔትሮ ዶላር እዩ ዝበሃል። ፔትሮ ዶላር ማለት ዶላር፣ እቲ ነዳዲ ብዶላር ስለ ዝሽየጥ እዩ ዶላር ኣገዳስነት ኣብ ዓለም ሓደ ካብቲ ቀንዲ ኣገዳስነት ናቱ ንሱ እዩ። ስለዚ እዚ እዩ ድማ ዝትንከፍ ዘሎ። ብኸመይ ክረአ እዩ እዚ ኩነታት? መጀመርያ ከመይ እዩ ዘሎ እቲ ከይዲ ብስፍሕ ዝበለ ክንሪኦ ክንፍትን ኢና። ሕጂ let's go፣ ላይክ ግበርዋ። Of Saudi Arabia, there have been whispers of Saudi Arabia distancing itself from the US. Call it a decoupling, if you will. Saudi Arabia is changing posture. It is already a major player in West Asia, but now Riyadh has global ambitions. It is diversifying its economy, opening up its society, pursuing an independent foreign policy that isn't hemmed in by American interests. And most importantly, Saudi Arabia is relegating religion to a more personal space, not making it the driver of their economic and foreign policy. The man leading the ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. Interests. And most importantly, Saudi Arabia is relegating religion to a more personal space. ስዑድ ዓረብ ካብቲ ምስ ኣሜሪካ ዝነበራ ብናይ ኣሜሪካ ዕብለላ ትኸዶ ዝነበረት ጉዕዞ ኣብዚ እዋን እዚ ካብኡ ወፂኣ ናታ ኣምቢሽስ ወይ ከዓ ጥምሑነት ወይ ከዓ ካብ ውሽጣ ዝፍልፍል ዕብለላን ሓይልን ጽልዋን ክህልዋ ትጽዕር ኣላ። እዚ ድማ ብኩሉ መዳይ ትገብሮ ኣላ። ካብ ኣሜሪካ ዲካፕል ማለት እቲ ብመንገዲ ምስ ኣሜሪካ ተሓዋዊሳ ትኸዶ ዝነበረት መንገዲ ነብሳ ፍንትት ኣቢላ ነብሳ ኣልያ ክትከይድ ትፍትን ኣላ። ኣብ ኩሉ መዳይ ድማ እዚ ኣብ ፖለቲካ፣ ኣብ ኢኮኖሚ ናታ ዳይቨርሲፋይ ክትገብር ትደሊ ኣላ። እንታይ ማለት እዩ? ካብ ኣብ ነዳዲ ጥራይ ዝተመርኮሰ ኢኮኖሚ ናብ ካልእ ዓይነት ሴክተርስ እንታይ ትገብር ኣላ? ጽንሕ ኢልና ክንሪኦ ኢና። ኣብ ኢኮኖሚ፣ ዲፕሎማሲ ከምኡ እውን ናታ ጂኦፖለቲክስ ባዕላ እቲ ንዓዓ ዘገድስ ስትራቴጂካውን ጂኦፖለቲካውን ጽልዋ ባዕላ ዲዛይን ክትገብሮ፣ ረብሓታታ፣ ሽርክነታታ ከተስፍሕ ትፍትን ኣላ። ብኸመይ ክትገብሮ ትፍትን ኣላ? ሓደ ካብኡ ዓቢ ምቅያር ትገብሮ ዘላ እስልምና፣ እስላማዊት ሃገር፣ ንእስልምና ዝለዓለ ማእከል ጌራ ትሰርሕ ዝነበረት ሃገር ዝነበረት፣ እስልምና ወይ ሃይማኖት ግላዊ ነገር ብምዃን ካብዚ ወፂኣ ከም ኢኮኖሚ እቲ ሶሳይቲ ክፉት ንክኸውን ናብኡ ገጻ ትኸይድ ኣላ እዩ ዘሎ እቲ ዘረባ። ንቐጽል ንስምዓዮ። Not making it the driver of their economic and foreign policy. The man leading the shift is Crown Prince Mohammed bin Salman. He floundered for a while with the war in Yemen and the Khashoggi episode, but he's no more the pariah. He's a central player who doesn't want to operate in the shadow of the US any longer. Let me explain this with a quick recap. Saudi Arabia and the US have been allies for as long as one can remember. It was a symbolic relationship. The Saudis gave the Americans oil and the Americans repaid with military protection. No lectures on democracy or religious freedom. Those America kept for the rest of the world. So Washington got a steady supply of oil and Riyadh built its petrodollar regime. The Saudis did not question America's military operations. But in 2018, this arrangement suffered a big jolt. A Saudi American commentator, Jamal Khashoggi, was murdered, allegedly by the Saudi regime. The US took this up publicly and promised to turn Riyadh into a pariah. ሕጽር ዝበለ ድሕረ ባይታ ናይዚ ዝምድናታቶም ተርኢና፣ እንታይ እዩ እቲ ኣሜሪካ ምስ ስዑድያ ዝነበሮም ናይ ነዊሕ ሽርክነት እንታይ እዩ? እቲ መሰረት ናቱ ስዑድያ ካብቲ ሰፊሕ ተፈጥራዊ ሃብቲ ናይ ነዳዲ ዘለዋ ንኣሜሪካ ትህባ ጥራይ ዘይኮነስ ንቁጠባ ዓለም ተበርክት፣ ክሸጦ ከላ ድማ ብዶላር ትሸጦ። ከም ግብረ መልሲ ኣሜሪካ ድማ ኩሉ ዘድሊ ሶፊስቲኬት ዝኾነ ኣፅዋርን ወተሃደራዊ ነብሳ ንኽትከላኸል ሴኩሪቲ ናታ ንኽትሕሉ ትገብራ። ኣብዚ ነገር እዚ ዘይገብርዎ ነበሩ እንታይ እዩ? ኣሜሪካ ንስዑድ ዓረብ ኣካይዳ ዲሞክራሲ ኣለኩም ድዩ፣ ፍትሒ ኣለኩም ድዩ፣ ሰብኣዊ መሰላት ኣለኩም ድዩ ንዝብል ኣይትግደስን እያ ነይራ። ንኻልኦት ሃገራት እምበር ንስዑድ ዓረብ ብኸምዚ ኣይትዛረባን እያ። እዚ እዩ እቲ ስምምዖም። ስዑድያ ድማ ነቲ ናይ ኣሜሪካ ወተሃደራዊ ከይዲ ኣብ ትሕቲ ዝኾነ ይኹን ኣይትዛረብን እያ። ካብ 2018 ግን እዚ ከይዲ እዚ ክቕየር ጀሚሩ። ንሱ ድማ ሓደ ካብኡ እዚ ሕጂ ዘሎ ንጉስ ቢን ሳልማን ዝበሃል መንእሰይ ትሪእዎ ፀናሕኩም። ንሱ እቲ ንግስነት ምስ ተቐበለ ኣብቲ መጀመርያ ገለገለ ሓደገኛ ጉዕዞታት ክገብር ጀሚሩ። ሓደ ካብዚ እቲ ጋዜጠኛ ኣሜሪካዊ፣ ስዑዳዊ ኣሜሪካዊ ካሾጂ ገለ ዝበሃል፣ ደሓን ፅኒሕና ክንሪኦ ኢና። ንሱ ኣብ ቱርኪ ኣብ ኤምባሲ ናይ ስዑድያ ተጨውዩ ተቐቲሉ ፀኒሑ። እዚ ድማ እቲ ንግስነት ናይ ስዑድ ዓረብ ዝገበሮ እዩ ብምባል ብዙሕ ኣሰሓሓቢ ጉዳይ ነይሩ። ኣሜሪካ ድማ ጆ ባይደን ምፍርራህን ዘረባን ቋንቋታትን ክድርቢ ጀሚሩ ኣብቲ እዋን እቲ። ካብዚ ድማ እዩ ዝጅምር እቲ ክርፍስ ማለት እዩ። ካብ 2020 ምስ ተዓወተ ንስዑድ ዓረብ ዘፈራርህ ቋንቋ ገይሩ። ቀፂሎም ድማ ኣብ የመን ዝገበሮ ምትእትታው እውን ኣብኡ እውን ኣካይዳ ናቶም ቁሩብ ክፈሓፋሕ ጀሚሩ። ናበይ ገፁ ከይዱ ንርኣዮ ሕጂ። Saudi Arabia did not like America's tone. Listen in to what its minister said last year. The idea that one can impose values on other countries, His Royal Highness made clear, does not work. It has not worked when the US tried to impose values on Afghanistan and Iraq. In fact, it backfired. It does not work when people try to impose values by force on other countries. Don't impose your እንታይ ይብል ጸኒሑ እዚ ሚኒስተር ናይ ስዑዲ? ሓደ ካብቲ ኣገዳሲ ነጥቢ ዝበሎ ኣሜሪካ ናታ ክብርታትን ኣካይዳን ኩሉ ኣተሓሳስባን ናብ ካልኦት ሃገራት ብሓይሊ ክትእትዎ ምፍታን ሓደገኛ እዩ፣ ኣይሰርሕን እዩ ድማ። እዚ ድማ ኣብ ኢራቅ ተፈቲኑ ኣይሰርሐን፣ ኣብ ኣፍጋኒስታን ተፈቲኑ ኣይሰርሐን። ስለዚ ነፍሲ ወከፍ ሕብረተሰብ ናቱ ኣካይዳን ናቱ ኣገባብ ኣነባብራን ኣለዎ። ናትካ ኣምፂኻ፣ እቲ ንዓኻ ፅቡቕ ዝመስለካ ኣምፂኻ ብሓይሊ ክትእትዎ ምፍታን ፅቡቕ ኣይኮነን ይብል ኣሎ። Your values on us, said Saudi Arabia to the US. The US also refused to support their war in Yemen, the Saudi war in Yemen. The rift widened. Saudi Arabia found other willing partners like Russia and China. Russia is a big oil producer. It is part of the oil cartel called OPEC Plus. Last year, when America wanted the Saudis to dump Russia, they refused. Biden even traveled to the country he not very long ago called a pariah. But the Saudis did not budge. Meanwhile, China emerged as a big investor, also one that doesn't talk about democracy or human rights. ብሓፈሻ እቲ ምዕባለታት ብተደጋጋሚ ካብ ዝተፈላለየ ዳይሬክሽን ክመፅእ ዝፀንሐ እዩ። ስዑድ ዓረብ ድማ ኣብዚ እዋን እዚ ኣብቲ ዝበለፀ ግዜ እያ ዘላ። ምክንያቱ ድሕሪ ብፍላይ ብኮቪድ ጀመረ፣ ድሕሪኡ ድማ ካብ 2022 ራሽያ ምስ ዩክሬን ውግእ ምስ ጀመረ፣ እቲ ቀዳማይ ፀገም ዘጋጠመ ኣብ ዓለም ናይ ነዳዲ እዩ። ስዑድ ዓረብ ድማ ዝለዓለ ሃብቲ ናይ ነዳዲ ዘለዋ እያ። ኣብ ልዕሊ ኦፔክ ዝበሃል፣ ኦፔክ ፕላስ ድማ ሩስያ ትሕወሰን ዓቢ ጽልዋ ዘለወን ሃገራት እየን። ስለዚ ኣብቲ ናይ ነዳዲ ናህሪ ኣብ ዝነበረሉ ኣሜሪካ ንስዑዲ ዓረብ ነቲ ዕዳጋ ከተረጋግኦ ብዙሕ ነዳዲ ክትቅርብ ምስ በልዋ ኣይንቕርብን ኢና ኢሎም ኣንጻሩ በሽ ክልተ ግዜ ከማን ካት ገይሮም ኣሜሪካ። ጆ ባይደን ናብኡ ከይዱ ዝኾነ ለውጢ ኣይገበረን። ምክንያቱ ስዑዲ ዓረብ ብዙሕ ምርጫታት እዩ ዘለዋ። በቲ ራሽያ ተቐርቂራ ኣላ፣ ብዙሕ ሃብቲ ናይ ነዳዲ ዘለዋ፣ ነዚ ብኮዚ ከመይ ትጥቀመላ ጽንሕ ኢልና ክንሪኦ ኢና። በቲ ቻይና ኩሉ ግዜ ጽምኢ ናይ ነዳዲ ዘለዋ ሃገር ሃጓፍ ናይ ኣሜሪካ ሪኣ ኣላ። ስለዚ ነዳዲ ዘለወን ሃገራት ጋልፍ ስቴትስ ዝበሃላ ብፍላይ ኢራንን ስዑድያን ዘለወን ክልቲኤን ነዳዲ ኣለወን። ናይ ክልቲኤን ጸገም ድማ ኣብቲ ዞባ ህልኽ ዝፈጠረ እዩ። ኢራን ካብ ነዊሕ መሻርክቲ ናይ ቻይና እያ። ስዑዲ ዓረብ ምስ ኣሜሪካ ኣብ መንጎተን ኢራንን ስዑድያን ዘሎ ህልኽ ድማ ነቲ ዞባ ክርብሾ ጸኒሑ። ንቻይና ድማ ኣብ ክልተ ምስ ክልቲኤን ጽቡቕ ንግዲ ስለ ዝነበረን ኣብ መንቀራቕሮ ነይርዋ። ሕጂ ከመይ ኮይኑ ትጉዕዞ ንርአ። Suits everyone. The Saudis conveniently shut their eyes to the plight of Muslims in China. Power politics, you see, is a game of convenience. So gradually, the US was edged out as the Russians and Chinese entered deeper into the fray. This is the decoupling with America. It's work in progress. And like we said, Saudi Arabia wants to be a global power. Its de facto ruler, the Crown Prince, has a vision. It's called Vision 2030, a plan to diversify the Saudi economy, make it less reliant on oil, more modern, more open. This week, the Saudis took the latest step to realize this vision. So ስዑድ ዓረብ ኣብዚ እዋን እዚ እቲ ጣውላ እቲ ዝበለፀ ምርጫታት ናይ ስትራተጂ ኣብ ኢዶም እዩ ዘሎ። ምክንያቱ ኩሉ ፀጋታት ኣለዎም። ናይ ኣሜሪካ ቦታ ክትክኡ ዝኽእሉ ጥራይ ዘይኮኑ ዝደልዩ ሓይልታት ድማ ኣለዉ። ስለዚ እቲ ነዳዲ ናቶም ብቐሊሉ ንክግዛእ ፀገም የብሎምን። ምክንያቱ ቻይና ፅምኢ ኣለዋ ናይ ነዳዲ፣ ኢኮኖሚ ናታ ኩሉ ግዜ ኣብ ፕሮዳክሽን ዘተኮረ ስለ ዝኾነ፣ ስለዚ ብቐሊሉ ነዳዲ ናታ ናብትን ናብትን ክትገብሮ ትኽእል። ምስ ራሽያ ድማ፣ ራሽያ ምስ ተነፅሎ ዘለዋ ንራሽያ ድማ ነዚ ሃጓፍ ብትኽክል ክትምዝምዞ ፈቲና፣ ነብሳ ዝኸኣለ ሱፐር ፓወር ንክትከውን ድማ ትፍትን ኣላ። ተፀጊዓ ትኸይድ ዘይኮነስ ንኩላተን ኣብ መንጎ ቸክ እናገበረት ናታ ረብሓ ንምዕባይ፣ ናታ ዕብለላ፣ ናታ ፅልዋ ንምፍጣር ኣብ ምጉያይ ትፍተር ትርከብ ማለት እዩ። ክምለሳ ኢና እዛ ኣናሊሲስ። እዚ ጥራይ ግን ኣይኮነን ከምኡ ገይርዋ ዘሎ፣ ምስ ካልኦት ቢግ ፕሌየርስ ድማ። መጀመርያ እዚ ናይ ስዑድያን ናይ ኢራንን እስከ ፅቡቅ ጌርና ንረዳእዮ። እንታይ ማለት እዩ እዚ? Saudi Arabia and what on earth happened with Saudi Arabia and Iran earlier this year? Relation ከምዚ ትሪእዎ ዘለኹም እዚአን ክልተ ስዑድ ዓረብ እታ ቀጠልያ፣ እታ ኢራን ድማ እታ ፒንክ ወይ ከዓ ቀይሕ ዓይነት ሕብሪ ዘለዋ እያ። እዚአን ክልተ ኣዝየን ዓበይትን ኣዝየን ተቐናቐንትን፣ ከምኡ ድማ ኣብቲ ዞባ ናይ ማእከላይ ምብራቕ፣ ሚድል ኢስት ዝበሃል፣ ዓቢ ጽልዋ ዘለወን እየን። ብኩሉ ኩሉ ክልቲአን ድማ ዓቢ ቀረብ እዚ ተውህቦ ናይ ነዳዲ ወይ ከዓ ተፈጥሮኣዊ ሃብቲ ናይ ነዳዲ ድማ ዘለወን እዩ። ካልእ ማዕድናት እውን ብዙሕ ኣለወን። ኣብ እስልምና ድማ ስዑድያ ናይ ተኸተልቲ ሱኒ ዝበሃል ምስልምና እዮም። እቲኦም ከዓ ሽዓ። እዚ እውን ሓደ ካብቲ መከራኸሪ ነጥቢ ዝነበረ እዩ። ሕጂ ናበይ ይኸዱ ኣለዉ ንርኣዮ። Relations between Saudi Arabia and Iran have been sketchy since the Iranian Revolution in the late 70s. Since then, the two countries have fought each other in a series of proxy conflicts in the Middle East, including Yemen, Syria, and Iraq. However, that all began to change in March of this ከም ትሪኦ ፀናሕና ድማ ኣብ ብዙሕ ናይ ኣብቲ ዞባ ዝካየድ ተፃብኦታት፣ ቃልሲ ወይ ዝኾነ ዕግርግር ክልቲአን ኣንፃር መርገፂ ስለ ዝሕዛ እቲ ኩናት ከም ዝብርትዕ ይገብራ። ምክንያቱ ክልቲኡ ኣንፃር ወገን ኣፅዋርን ሓገዝን ከም ዝጀመረ እቲ ቀደም ብቕልጡፍ ክእለ ዝኽእል ዝነበረ እናገፍሐ ነብቲ ዞባ ኣይሓገዘን። እዚ እውን to change in March of this year when the two countries agreed to normalize relations in a China-brokered deal. Now the two states have begun to normalize relations in a deal that will see them reopen embassies, resume direct flights between the two, open up trade opportunities, and rewrite the security architecture of the Middle East. This deal is already having an impact in Yemen, where a Saudi delegation and Iranian-backed Houthis recently held talks aimed at agreeing a ናይ ብሓቂ እዚ ብቻይና ብሮከርድ ወይ ከዓ ቻይና ዝሸምገለቶም ብሕቡእ ተሸምጊሉ ኣብ ቤጂንግ ዝተፈፀመ ኣብ ወርሒ 3 ናይ 2023 ኣብ መንጎ ኢራንን ኣብ መንጎ ስዑድ ዓረብን ንኣሜሪካን ንምዕራባዊ ዓለምን ሾክ እዩ ነይሩ። ቦምብ ሼል ኢሎሞ ነይሮም። ምክንያቱ ዘይተፀበይዎ እዚ ነገር እዚ ሓደ ካብቲ ብፍላይ ናይ ኣሜሪካ ስትራቴጂክ ኣካይዳ እቲ ክልቲአን ሃገራት ተፃብኦ ስለ ዘለዎም ኩሉ ግዜ ከምዚ ዓይነት ዓቢ ነገር ሽምግልና ብጀካ ኣሜሪካ ካልእ ክትገብሮ ኣይረአን እዩ ነይሩ። ስለዚ እዚ ቻይና ክትገብሮ ከላ ክሳብ ክንደይ ኣብቲ ፖለቲካ ናይ ዓለም፣ ኢኮኖሚ ናይ ዓለም፣ ኣብ ግርጭታት ናይ ዓለም ዓቢ ቦታ ክትሕዝ ከም ዘላ ቻይና ዘርኢ እዩ። እሱ ድማ ሓደ ክፍታሕ ኣዝዩ ከቢድ ደሊኬት ቶፒክ እዩ ዝበሃል ዝነበረ እዩ። ተፈቲሑ ነቲ ዞባ ድማ ዓቢ ጽልዋ ክህብ ዝኽእል ምፍትሑ ጥራይ ዘይኮነ ብቕልጡፍ ይጓዓዛ ኣለዋ። ኣሜሪካን ኢራንን ስዑድያን ኤምባሲታተን ተቀያይረን፣ ፍላይት ጀሚረን፣ ናይ ንግዲ ከምኡውን ናይ ናቫል ናይ ሓደ ምናልባት ናይ ነብሱ ዝኻለ ካልእ ቪድዮ ክገብረልኩም እየ። ክሳብ ክንደይ ነዚ ነገር እዚ ይቀላጠፍሉን ይጓየሉን ከም ዘለዉ ተሃጓፍ ናይ ኣሜሪካ ተጠቂሞም። This is very important. እዚ ነገር እዚ ናይዘን ክልተ ሃገር ሰላም ክሳብ ክንደይ ኣገዳስነት ከም ዘለዎ ኣሜሪካዊ ክኢላ ክገልጾ ከሎ ንስማዕ። It would not be a good situation. Let's just say that it would not be good at all. But I was just looking at the military statistics of BRICS versus NATO and how this would change. እዚአን ክልተ ሃገራት ሰላም ምፍጣረን ንጽልዋ ናይ ኣሜሪካ ብፍጹም ጽቡቕ ክኸውን ኣይክእልን እዩ። ኣዝዩ ከቢድን ኣዝዩ ኣሰካፍን እዩ ንኣሜሪካ ንጽልዋን ንዕብለላ ናታን ማለት እዩ ይብል ኣሎ። ስለምንታይ ሕጂ እቶም ብሪክስ ዝበሃሉ ሃገራት ከም ወትሩ ብራዚል፣ ሩስያ፣ ራሽያ፣ ኢንድያ፣ ቻይና፣ ሳውት ኣፍሪካ፣ እዚአን ክልቲአን ሃገራት ድማ ኢራንን ስዑድያን ናብተን ብሪክስ ክኸዱ ይፍትኑ ኣለዉ። እዚአን ክልቲአን ተኸይደን እቲ ወተሃደራዊ ሓይሊ ናይዘን ክልተ ሃገራት፣ ናይዘን ክልተ ብሎክስ፣ እቲ ሓደ ኔቶ ኤውሮጳን ኣሜሪካን ዘለዎ፣ እቲ ካልኣይ ድማ እዚ ብሪክስ ዝበሃል እዩ። እንታይ ዓይነት ዳይናሚክስ ክህልዎ ከም ዝኽእል ረኣዩ ሕጂ። Actually, if a lot of these other countries join, and I do think it would make somewhat of an impact. But if Saudi Arabia and Iran do join BRICS then, which is looking like they're going to, they have a combined $50 billion defense budget. And remember, Saudi has a lot of advanced US weaponry already. They bring 1,500 aircraft, 400 helicopters. እንታይ ይብል ኣሎ? እዚአን ክልቲአን ሃገራት ናብቲ ብሪክስ ክኣትዋ ከላ ብፍላይ ኣብቲ ዲፈንስ ኣብቲ ሚሊታሪ ዓቕሚ ናይቲ ብሪክስ ዝበሃል ዩኒት ዓብዪ ለውጢ ክገብራ እየን። ስለዚ ብሓፈሻ ክሳብ 50 ቢልዮን ባጀት ናይ ወታደራዊ ዝውዕል ክኸውን ከሎ ብፍላይ ስዑድያ ኣዝዩ ዝተራቐቐ ኣፅዋር ናይ ኣሜሪካ ዝዓጠቐት ሃገር ስለ ዝኾነት ብዙሕ ነፈርቲ ክሳብ 1,500 ነፈርቲ፣ 400 ሄሊኮፕተራት፣ ስለዚ ዓብዪ ወታደራዊ ማስል ጥራይ ዘይኮነ ካብ ኣሜሪካ ዝመፀ ሶፊስቲኬትድ ሚሊታሪ ኬፓቢሊቲ ዘለዋ ሃገር እያ ንዛረብ ዘለና እናበለ ነቲ ሚዛን ሓይሊ ክሳብ ክንደይ ክቕይሮ ከም ዝኽእላ እዚ ብወታደራዊ ጥራይ ብኢኮኖሚካዊ ከዓ ክንሪኦ ኢና። 5,000 tanks, 150,000 armored vehicles. I mean, it goes on and on. Plus their oil production. And a lot of people talk about the oil production in terms of being weaponized. Well, you've also got to bear in mind the USA produces huge amounts. ብመንፅሩ ድማ ኢራንን ስዑድያን ክልተ ዓበይቲ ኣፍረይቲ ናይ ነዳዲ፣ ዓበይቲ ብኩሉ፣ ከምኡ ድማ ዝለዓለ ቀረብ ናይ ነዳዲ ዘለወን እየን። ስለዚ ነቲ ነዳዲ እውን ዌፕናይዝ ወይ ከዓ ከም ኣፅዋር ክትጥቀመሉ ትኽእል ኢኻ፣ ብዋጋታትን ብኩሉ ብምቅይያርን ማለት እዩ። ነቲ ብሎክ ድማ ገለ ዓቢ ፀጋታት ስለ ዝህቦም ሓገዝ ክኸውን ይኽእል እዩ። እዚ ጥራይ ግን ኣይኮነን። ኣሜሪካ ብነዳዲ ናይ ስዑድ ዓረብ እኳ ነቲ ቁጠባ ዓለም ዘድልያ እንተኾነ ነብሳ ዝኸኣለት ብዙሕ ሪዘርቭ ናይ ነዳዲ ዘለዋ እያ። እስከ ንስማዓዮ ንእሽተይ። Of oil. People don't often talk about this, and if a lot of the policies that are going on at the moment were reversed, the USA could even release a lot more oil. So there's no issues for the USA in terms of oil. This is just a sort of media fabrication that the USA has an oil problem. They don't. They actually have huge, enormous reserves of oil. But even if a lot of these other countries join, like UAE and Argentina, Turkey and Egypt, this would bring tens of thousands, in fact, hundreds of thousands of more equipment. So ብሓፈሻ እቲ ናይ ነዳዲ ባእታ ዋላ እኳ ኣሜሪካ ሪዘርቭ ኣለዋ እንተበልና ኣብቲ ቁጠባ ናይ ዓለም ክፈጥሮ ዝኽእል ተፅዕኖን እቲ ዌፐናይዚንግ ወይ ከዓ መፃወርቲ ተጠቂሞም ኣብ ኤሮጳ ድዩ ኣብ ካልእ ብጣዕሚ ሽግር ክፈጥሩ ክእሉ እዮም። ምክንያቱ ናይ ኣሜሪካ ነዳዲ ሓደ ካብ ፀገሙ ክቡር እዩ። ብዙሓት ሃገራት ሕስር ዝበለ ነዳዲ እየን ክገዝኣ ዝደልያ። ስለዚ ኣብኡ እውን ፍልልይ ስለ ዘሎ ናይ ኣሜሪካ ድማ ኩሉ ግዜ ክትበካ ከላ ብዙሕ ኮንዲሽንስ ምስኡ ዝኸይድ እውን ስለ ዘሎ ሃገራት ካብ ኣሜሪካ ካብ ዝወስዳ ካብ ካልእ ካብ ራሻ ካብ ስዑድያ ክወስዳ እየን ዝመርፃ እቲ ዕድል እንተረኺበን ማለት እዩ። ስዑድ ዓረብ ግን እዚ ጥራይ ኣይኮነን እቲ ቺፕ ናታ ወይ ካቲ ዘለዋ ዕድል። ስለዚ ብዙሕ ዕድላት እዩ ዘለዋ። ሓደ ካብቲ ዕድል ሕጂ ክንሪኦ ኢና ምስ ኢራን ዘለዋ ዲል፣ ምስ ህንዲ ዘለዋ ዓብ ኣገዳስነት። እዚ ድማ ሓደ ካብተን ብሪክስ ምስ ነፍሲ ወከፍ ምስ ራሻ ዘለዎም ፅልዋ ክንርኢ ኢና፣ ምስ ቻይና ዘለዎም፣ ምስ ህንዲ ዘለዎም። እዚ ድማ ንስዑድ ዓረብ ብጣዕሚ ዘተኣማምኖም ዘሎ ክንብል ንኽእል ኢና። 2 million barrels of oil. Every month, India buys 22 million barrels of oil from the Kingdom of Saudi Arabia. In return, they send a payment of 139 billion rupees. No, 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 no. India sends dollars, US dollars, about $1.8 billion to pay for that oil. If Saudi Arabia and India both have their own currency, why is India paying Saudi Arabia in US dollars? The Kingdom of Saudi Arabia ህንዲ ካብ ስዑድ ዓረብ ኣብ ወርሒ ወርሒ ሚልዮንስ ዝኸውን ባረልስ ወይ ከዓ በርሚላት ናይ ነዳዲ እያ ትወስድ። ዓብዪ ኢኮኖሚ ዘለዋ፣ ብዙሕ ህዝቢ ዘለዋ ሃገር እያ። ስለዚ እቲ ንግዲ ናይ ክልቲኤን ኣዝዩ ኣገዳስነት ዘለዎ ጥራይ ዘይኮነ፣ እቲ ዘሎ ንግዲ ኣብዚ እዋን እዚ ብዶላር እዩ ዘሎ። ኣብዚኣ ራእይዎ ሕጂ why this is እንተ ብኸመይ ክቕየር ይኽእል እዚ። Arabia brokered a deal with the United States. They wanted weapons and security and other financial incentives, and the United States gave it to them. In return, Saudi Arabia had to sell all of its oil, every drop, only for US dollars. This happened in 1973. Since then, oil transactions happening exclusively in US dollars has continued to grow, accounting for 80% of all oil traded around the world. To put that in perspective, since the beginning of this year, 700 billion US dollars have been used to buy oil. This from countries like Brazil, Ecuador, Japan, European countries, India, South Africa, all of them dollars buy their oil. This has huge benefits for the United States. That number would have been about So እንታይ ይብለና ኣሎ? In general እዘን ክልተ ሃገራት ጥቃጥቃ ጎረቤት ዘለዋ ንግዲ ናተን ብዶላር እዩ ዝካየድ። እዚ ድማ በቲ 1973 ዝተኻየደ ኣብ መንጎ ስዑድያን ኣብ መንጎ ኣሜሪካን ዝተገብረ ስምምዕ፣ ኣሜሪካ ንስዑድያ ክትከላኸላ ዘድሊ ወታደራዊ ኣፅዋር ክሸጠላ፣ እቲኣ ድማ እቲ ነዳዲ ናታ ናብ ኩሉ ዓለም ትሸጦ ብዶላር ክሸጦ። That's why ነዳዲ ናይ ዓለም ክሳብ 80% ብዶላር ዝሽየጥ ይቕየር ኣሎ። ሕጂ ክንሪኦ ኢና። እዚ ድማ ነቲ ዶላር ዓቢ ሓይሊ ይህቦ። ስለዚ ብራዚል ድያ፣ ሳውት ኣፍሪቃ ድያ፣ ኤሮጳ ድዩ፣ ጃፓን ድዩ፣ ሃገራት ኣፍሪቃ ኩሎም ነዳዲ የድልየን እዩ ንኢንጅን ናተን፣ ነቲ ስራሕ ናተን፣ ነቲ ቁጠባ ናተን። እቲ ነዳዲ ድማ ብምሉእ ብዶላር እዩ ዝሽየጥ። ስለዚ that's why እቲ ኣሜሪካን ዶላር ፔትሮ ዶላር ዝብል ቅፅል ዘለዎ ድማ። $710 billion this year if Russia hadn't stopped accepting the US dollar for its oil. They now only accept gold or the Russian ruble. And what do you know? At the beginning of March, Saudi Arabia came out and threatened to price a lot of its oil in a new currency, the Chinese yuan. This is important because the United States government pays for things like schools and bridges by taxing its citizens and businesses. And when there isn't enough money that comes in through taxes, it sells IOUs to countries around the world and promises to pay those IOUs back in United States dollars. So እንታይ እዩ እዚ ሕጂ? ድሕሪ እቲ ኩናት ናይ ራሻ ምስ ዩክሬን ንራሻ completely ካብቲ financial system isolate ገይሮም ሳንክሽንስ እገዳታት ምስ ገበሩላ፣ ራሻ ካብኡ ጀሚራ ነዳዲ ናታ ብዶላር ክሸጦ ኣይትኽእልን እያ ብንፅር። ስለዚ ብምንታይ እያ ትሸጦ? ብወርቂ ወይ ድማ ብሩፕል በቲ ናቶም ባጤራ ማለት እዩ። ስለዚ እቲ ካብ ዶላር ወፂኻ ኢኮኖሚ ራሻ ጀሚራቶ፣ ካብኡ ቀዲሐን ድማ ካልኦት ሃገራት ክፍትና ጀሚረን ኣለዋ። ስለዚ ኩሉ ራሻ ምስ ቻይና ትገብሮ በቲ ናይ ቻይና ዩሃን ከም ትገብሮ እቲ ንግዲ ናታ፣ ስዑድ ዓረብ ድማ ናብ ገዛ ትኸይድ ኣላ። ኢራንን ህንድን ስዑድን ንዑ ይኽተሉ ኣለዉ። ስዑዲ ምስ ኬንያ ትገብሮ ናይ ንግዲ ብካልእ ባጤራታት እናተካእቶ ትኸይድ ኣላ፣ ብወርቂ ብካልእ። ስለዚ ካብቲ ዶላር ዲካፕሌሽን ትብሎ ካብቲ ዶላር ፅልዋ ቀስ ብቀስ እናተኣልየ ይኸይድ ኣሎ። ቅልጡፍ ኣይኮነን፣ እዚ ቀልጢፍካ ክግበር ዝኽእል ኣይኮነን፣ ግን ምስ ግዜ እቲ መንገድታት ንሪኦ ኣለና ማለት እዩ። So if there isn't as much of a need for United States dollars around the world, there isn't as much demand for those IOUs, which would make it harder for the United States government to finance its budget. On my last video, somebody asked if I have a newsletter, and I do. All my writing, a daily email, and a community of thousands of people talking about finance and investing is Sorry, there isn't as much So ሕጂ ከምዚ ትሪእዎ ዘለኹም very very strategic important information ኢና ንርኢ ዘለና። ካልእ ኣገዳሲ ምዕባለ ዘሎ ኣብዚ እዋን እዚ ክንርኢ ኢና። This is very very ምስ ራሻ ዘለዋ ስዑዲ ዓረብ ድማ ክንርኢ ኢና። ሕጂ እንታይ ትኽተል ኣላ ስዑዲ ኣብዚኣ ንዝብኮ ክሳብ ክንደይ ትምዝምዞ ኣላ? Secret oil laundering scheme with Russia. In a recent report, it was revealed that Saudi Arabia has been buying Russian oil at record levels and laundering it onto the European market under the guise እዚ ድማ ደገርም። ስዑዲ ዓረብ እንታይ ትገብር ኣላ? ብዙሕ ጸጋ ናይ ነዳዲ ዘለዋ ሃገር ኢና ንብል ኣለና። ካልእ ካብኣ ንላዕሊ ጸጋ ዘለዋ መን ኣላ? ራሻ ኣላ ኣብ ጥቅኦም። ራሻ ድማ በቲ ዘሎ እገዳታት ነዳዲኣ ኣብ ኤሮጳ ክሸይጥ ኣይትኽእልን። ኤሮጳ ድማ ዝዓበየ ክፋል ናይ ጋዝ ናቶም ነዳዲ ካብ ራሻ እዮም ክጥቀሙ ጸኒሖም። ብሰንኪ እቲ እገዳ ተዓጽዩ ኣሎ፣ ድሌት ናይ ነዳዲ ኣሎ፣ ኣዝዩ ክቡር እዩ ዘሎ። ስዑዲ ዓረብ ካብ ሩስያ ብሕቡእ ገዚኣ ናብ ኤሮጳ ትሸጦ ኣላ ነቲ ነዳዲ ናታ ገዲፋ። This is ብጣዕሚ ዘገርም እዩ ስዑዲ ዓረብ ትኸዶ ዘላ። ኣዞ ክሳብ ክንደይ ክትቅጽል ትኽእል ብኸምዚ we don't know። ግን እቲ ትኸዶ ዘላ ነቲ ኩነታት ብጣዕሚ እያ ተመዝምዞ ዘላ። ምኽንያቱ እቲ ኣብ መንጎ ሓያላን ዘሎ ክርፍስ ብትኽክል መዝሚዞም ክጥቀሙሉ ንርኢ ኣለና። ካብ ነዳዲ እውን ናብ ካልእ ሴክተርስ ክወፁ ይፍትኑ እዮም ዘለዉ። ንዑ ፅንሕ ኢልና ክንሪኦ ኢና። ግን እቲ ቀንዲ ኣካይዳ ናቶም እዚ ናይ ራሻ ነዳዲ ተጠቂሞም እንታይ ይገብሩ ኣለዉ ፅቡቅ ጌርና ንስማዕ እዩ። of Saudi crude. This move is an attempt to diversify its oil imports and gain leverage over other oil-producing nations. However, the laundering of Russian oil is a complex process that involves multiple parties and has raised concerns among experts and policymakers. It allows Saudi Arabia to evade sanctions and helps Russia to circumvent restrictions imposed by the European Union. This development could have a significant impact on the global oil market. ብሓፈሻ እዚ ዝኽየድ ዘሎ መንገዲ ዋላ እኳ ካብቲ ሕጊ ሕጋውነት ወፃኢ እንተኾነ ብዙሓት ሃገራት ግን ተዓሚተን ይኸደኦ ኣለዋ። ምኽንያቱ ነዳዲ ፀቕጢ ስለ ዘለዎ ናብ ቁጠባ ናተን መብዛሕተን ሃገራት ነቲ ዘሎ ኩነታት ክጥቀማሉ እየን ዝፍትና ዘለዋ። ነፍሲ ወከፍ ሰብ ነናቱ ረብሓ ከቐድም እዩ ዝፍትን ዘሎ። ስለዚ ስዑዲ ዓረብ ድማ ነቲ ኩነታት ብትኽክል መዝሚዛ ትጥቀመሉ ዘላ ሃገር እያ። ኣብዚ እዋን እዚ ክሳብ ክንደይ ከምኡ ክቕፅል እዩ ፅንሕ ኢልና ክንሪኦ ኢና። ኣብ ቴክኖሎጂ ዝገብርዎ ዘለዉ ተበግሶታት ከ ክንርኢ። ኣብ ነዳዲ ጥራይ ዝተመርኮሰ 60 70 ሚእታዊት ኢኮኖሚ ናቶም፣ 46 ክፋል ናይ GDP ናቶም ካብ ነዳዲ እዩ ዝመፅእ። ከምኡ እውን ዓቢ ክፋል ናይቲ ኢኮኖሚ ናቶም ካብ ነዳዲ ዝተመርኮሰ እዩ ነይሩ። ካብዚ ወፂኦም ናብ ቴክኖሎጂ ናብ ካልእ ሴክተርስ ገፆም ዳይቨርሲፋይ ክገብሩ ይፍትኑ ከም ዘለዉ ርኢና ነርና። ሓደ ካብቲ ንዓለም ዘገረመ ፕሮጀክት ዝገበርዎ እዚ ዝስዕብ እዩ፣ ንራዮ። Arabia, shocking the world. They recently revealed their new metropolis, which is named The Line. The entire city will be piled up to a height of 500 meters. That surpasses the Empire State Building in height. It will span 170 kilometers over the desert, which would require walking for almost So ሓደ ካብቲ ኣብዚ እዋን እዚ ሓንፂፆሞ ዘለዎ ፕሮጀክት The Line ፕሮጀክት ዝበሃል ሓደ ላይን ብሓደ ላይን ዝኸይድ ከተማ 500 ብራኸ ዘለዎ ንላዕሊ 170 ኪሎ ሜትር ድማ ንጎኒ ዘለዎ ኢና ንዛረብ ዘለና። ስለዚ ኣዝዩ ኣዝዩ ዓቢ ከተማ ኣብ ሓደ ላይን ዝተመስረተ ፕሮጀክት እዩ። ፋንታዚ ፕሮጀክት እዩ ዝመስል። But እቲ ስራሕ ኣብ ተግባር ጀሚሩ ከም ዘሎ ፅንሕ ኢልና ክንርኢ ኢና። Walking for almost 40 hours to complete. There will be a mirror-like glass wall surrounding the entire city. In this line city, 9 million people are expected to reside. This city won't have any automobiles. They will substitute AI transportation systems instead. They claim that it takes less than 20 minutes to travel anywhere in the city. In this one city, people will spend the entirety of their lives with their families, in their houses, and at work. In this metropolis, you'll find everything you could possibly So ናይ ሳይንስ ፊክሽን ዝዓይነቱ ፕሮጀክት እዩ። 9 ሚልዮን ኣቢሉ ሰብ ክነብረሉ ዝኽእል፣ ኣብቲ ላይን እዩ ክነብር ዝኽእል፣ ኣብኡ ይሰርሕ፣ ኣብኡ ይንቀሳቐስ። እቲ መንገድታት ከመይ ጌርካ ብጣዕሚ ሶፊስቲኬትድ ዝኾነ ኣድቫንስ ዝኾነ ከምቲ ናይ ዱባይ ዓይነት ቴክኖሎጂካል ከምኡ ዓይነት ሞመንተም ከተኣታትዉ ኣብ ዝፍትንሉ ዘሎ ፕሮጀክት ኢና ንርኢ ዘለና። ስለዚ ቨሪ ቨሪ ኢንትረስቲንግ ኢኒሽቲቭ ዝገብሩ ኣለዉ። ንእሽተይ ሓበሬታ፣ እዚ ፕሮጀክት እዚ ፋንታዚ ከም ዘይኮነ ኣብ ስራሕ ከም ዝጀመረ ክንሪኦ ኢና። ሕጂ ከመይ ከም ዝመስል ቅድሚ ናብታ ኣገዳሲት ነጥቢ ምስ ቻይና ዘሎ ምስጋርና። On the line in Saudi Arabia has officially begun. According to recent drone footage revealed by OT Sky, the line is well underway. Dozens of excavators can be seen working tirelessly to dig trenches through the desert, laying the foundation for this futuristic city. According to satellite imagery, the excavation already stretches far inland and through the mountains in the distance. On Google Maps, you can now see multiple developments popping up, including a site with offices, a Neom community with a football field and swimming pools, and a Neom Experience Center. Clearly, the line is more than just a pipe dream. It's a reality that's taking So ከም ንሪኦ ዘለና እቲ ፕሮጀክት ሕልሚ ወይ ፋንታዚ ጥራይ ዘይኮነ ብተግባር ብሳተላይት ኢሜጅስ ከም ዝረአ ዘሎ ኣብ ዝተፈላለየ ቦታታት ናይ ኮንስትራክሽን ናይ ህንፃ ስራሕ ከም ዝጀመሩ፣ መጀመርያ እኳ ከምዚ ፊክሽን ወይ ልብወለድ እዩ ዝመስል ነይሩ፣ ከም ዘይኮነ ኣብ ተግባር ይሰርሕሉ ከም ዘለዉ ዘርኢ ሓበሬታ ድማ ይነግሩና ኣለዉ። ስለዚ this project is one of the very very ambitious ዓቢ ፕሮጀክት እዩ ነይሩ እዩ ዘሎ። ከመይ ክኸውን እዩ ምዕባለ ናቱ we don't know። እዚ ከዓ ካብቲ ናይ ነዳዲ ወፂኦም ኣብ ቴክኖሎጂ ናብ ካልእ ሰክተርን ዳይቨርሲፋይ ክገብሩ ከምኡ እውን ኣብ ኩዕሶ እግሪ ኢንቨስትመንት ዝገብርዎ ዘለዉ ከም በዓል ክርስቲያኖ ሮናልዶ ናብ ሓንቲ ጋንታ መፂዎ ዘሎ ከምኡ እውን ንመሲ ንምምፃእ ዝግበር ዘሎ እዚ ብራንድ ናቶም ኣብ ዝተፈላለየ ከምኡ እውን ነቲ ናይ ጎልፍ ዝፅወት ከምኡ እውን ገዚኦም ኣለዉ። ስለዚ ኣብ ዝተፈላለዩ ሴክተርስ ነቲ ናይ ነዳዲ ኣታዊ ኣብ ብዙሕ ፕሮጀክትስ ኣብ ብዙሕ ዓበይቲ ኢንቨስትመንትስ ናይ ኩዕሶ እግሪ ኒውካስል ብምግዛእ ስለዚ ብዙሕ ኢንቨስትመንት እዮም ዝገብሩ ዘለዉ። ካልእ ኣገዳሲ ምዕባለ ምስ ቻይና ዘሎ ግን ክንርኢ። China continues to surge forward with its economic development and efforts to replace the US dollar. The past few days have seen some significant moves. Chinese yuan replaces US dollar, becoming the most traded currency in Russia. Chinese yuan surpasses the euro to become Brazil's second largest currency in foreign reserves. China and France complete first LNG gas. So ቻይና ብመንፅር ንሳ ድማ ነቲ ናይ ኣሜሪካ ዘሎ ዕብለላ ካብኡ ንምእላይ ወይ ድማ ናታ ቦታ ናታ ፖዚሽን ንምድልዳል ድማ ትገብሮ ዘላ ተበግሶ ኣሎ። ሓደ ካብኡ ቻይና ምስ ሩስያ ዝገብርዎ ዘለዋ ንግዲ ብናተን ባጤራ ክጥቀስ ይኽእል። ቻይና ንኢራንን ስዑድያን ብሓደ ብምግባር ምስ ክልቲአን ትነግዶ ዝነበረት ሽርክነታን ናይ ቢዝነስ ኣካይዳኣን ንኸይጎናደብ ብዝለዓለ ንኽሰፍሕ ዝምድናን ብምፍጣር ነቲ ዞባ ርጉእነት ንቻይና ካብ መጠን ንላዕሊ ኣገዳሲ እዩ። ምክንያቱ ኣብ ኢኮኖሚ ኣብ ኤክስፖርት ዘተኮረ ቢዝነስ ስለ ዘለዋ፣ ኢኮኖሚ ስለ ዘለዋ እዚአን ሃገራት እዚአን ርጉእነት ተረኺበን ነቲ ፕሮጀክትስ ናታ ነቲ ኤክስፓንሽን ናታ ነቲ ናይ ሕልምታት ናይ ቢዝነስ ናታ ዓቢ ሓይልን ዓቢ ኣገዳስነትን ክህልዎ ይኽእል። ቻይና ምስ ብራዚል ዝገበረቶ ውዑል ንግዲ ናቶም ብባጤራ ናቶም ንክገብርዎ ተሰማሚዖም ኣለዉ። ስለዚ ስቴፕ ባይ ስቴፕ ቻይና ነቲ ናታ ፖዚሽን ነቲ ናታ ጥሙሕነት ወይ ከዓ ባህጊ ናይ ዕቤት ከተተግብሮ ትፍትን ኣላ ማለት እዩ። ስቕ ኢላ ኣይኮነን ትዕዘብ ዘላ። Trade using Chinese yuan, ending reliance on the US trade. China and France complete first LNG gas trade using እቲ ዘገርም ድማ ፈረንሳ ምስ ቻይና ንመጀመርያ ንግዲ ናይ LNG ወይ ከዓ እቲ ሊኩፋይድ ነዳዲ ዝበሃል ንዕኡ ንግዲ ዝገብራሉ ዘለዋ ብናይ ቻይና ባጤራ ክትገብር። ፈረንሳ ኣካል ናይ G7 ከምኡውን ምስ ምዕራባዊ ዓለም ካብቲ ማእከል ዝነበረት ፈረንሳ ካብ ምዕራባዊ ዓለም ወፂኣ ምስዘን ብሪክስ ክትኣቱ ትፍትን ኣላ። ኢንፋክት ኣብ ወርሒ 8 ዝካየድ ናይ ብሪክስ ኣኼባ ካልእ ቪድዮ ገይረልኩም ኣለኹ። ፈረንሳ ናብኡ ንክትሳተፍ ሓቲታ ኣላ። Chinese yuan, ending reliance on the US dollar for energy trades. Saudi Arabia partners with China to build a Chinese oil refinery for 83.7 billion yuan, 12.2 billion. ከምኡ ድማ ቻይናን ስዑድ ዓረብን ተሰማሚዐን ሓድሽ መውፅኢ ናይ ነዳዲ ሪፋይነሪ ክገብራ ተሰማሚዐን ብ12.2 ቢልዮን ማለት እዩ። ስለዚ ዓቢ ሽርክነቶም እናዓበየ ይኸይድ ኣሎ። Dollars. China and Malaysia consider creating Asian Monetary Fund to reduce dependence on US dollars. India and China have decided to start trading with each other using their own currencies instead of using the US dollar, as they currently do. ከምኡ እውን ህንዲ ምስ ቻይና ድማ ንግዲ ናቶም፣ ማሌዥያ ምስ ቻይና ሓደ ባንክ ንነብሶም ንረብሖም ክኸውን ዝኽእል ክፈጥሩ፣ ከምኡ ድማ ህንዲ ምስ ቻይና ድማ ንግዲ ናቶም፣ ዓበይቲ ሃገራት ኢና ንዛረብ ዘለና። ብፍላይ ኣብ መጻኢ ክንጥምት ከለና እዚኣቶም ዶብ ዘለዎም እዮም። ብሓደ ክነግዱ ተጀሚሮም፣ በብባጤሮም ተገይሮም፣ ዕብለላ ናይ ዶላር ክሳብ ክንደይ ክጽልዎ ከም ዝኽእል። እዚ ጸረ ዶላር ኣይኮነን፣ ካልእ ምርጫታት ንዓለም ግን ኣዝዩ ኣገዳሲ እዩ። ሓደ ባጤራ ናይ ዶላር ናይ ኣሜሪካ ሒዝዎ ዝኸደ ዝሓለፈ ዓመታት ክንርእዮ ንኽእል ኢና። ውግእ ኣብ ልዕሊ ውግእ፣ ዕግርግር ዕግርግር፣ እቲ ውሑዳት ኣዝዮም ዝረብሑሉ ኤውሮጳን ኣሜሪካን፣ ካልእ ሕብረተሰብ ግን ተደርብዩን ተደቂሱን ዝነበረሉ ዓለም ኢና ንዛረብ። China and Brazil have agreed to use their own currencies instead of the US dollar when they trade with each other. China to invest $39 billion in Malaysia. What do you guys think about it? So in general ቻይና እውን ብረብሓ ነቲ ስዑዲ ዓረብን ንኻልእን ተጠቂማ፣ ነቲ ናይ ራሻ ናይ ስዑዲ ዓረብን ተጠቂማ ድማ ቻይና ሓይላን ፖዚሽናን ከተደላድል ትጓየላ። ስለዚ ኣዝዩ ኣገዳሲ ምዕባለ እዩ። ንዓና ብወገንና እውን እቲ ምዕባለታት ክንሪኦ ከለና ምስቲ ዓቢ ፒክቸር ቻይናን ራሽያን ዝኽተልኦ ዘለዋ ናይ ዞባ ይመስል እቲ ምስ ኤርትራ ዝገብርዎ ዘለዉ ዝምድና። ስለዚ ምናልባት ናይ ስዑድያ ኣብ ኣፍሪቃ ዘለዎ ምናልባት ጌና ኣይረኣኽዎን ኣለኹ። እዚ ኣብ ስዑድያ ኣብቲ ዓብዪ ኣብ ዝለዓለ ግሎባል ስቴጅ ዝገብርዎ ዘለዉ ኢና ንሪኣ ዘለና። ከምኡ ድሌት ኣለኩም ኣብ ኮሜንት ሰክሽን ክትገድፉለይ ይምሕፀነኩም። ኣዝዩ ኣገዳሲ ግዜ ኢና ዘለና። ነፍሲ ወከፍ ሰብ ክመሃረሉ ይደሊ። ብግልና ሓላፍነት ወሲድና ፈሊጥና ኣካይዳና ከነስተኻኽል፣ ከም ሕብረተሰብ ድማ ኣዕቢና ክንሓስብ ንክሕግዘና ኢለ ዝገብሮ ዘለኹ። እንድሕር ፈቲኹም ላይክ ግበርዋ፣ ናትኩም ርእይቶ ናትኩም ሓሳባት ብሃናፂ መንገዲ ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውዲ። ኣብ ካልእ ክሳብ ንራኸብ ፀፅብቑ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much.